ዜና እንሆ። ብቐዳምነት ኣርእስተ ዜና። ኣብ ሆስፒታል ደቀምሓረ ኣገልግሎት ሕክምና ዓይንን ስንን ንምስፋሕ ጻዕርታት ይካየድ ኣሎ። ኣብ ከተማ ጊንዳዕ ብኮም ዝተወደበ ሰፊሕ ማእቶታዊ ንጥፈታት ይካየድ ኣሎ። ኣብ ናይጄርያ ኣብ እዋን ጎስጓስ ምርጫ ብዝተኸስተ ጽቕጥቅጥ ዓሰርተታት ሰባት ሞይቶም። ሩስያ፣ ኢራንን ካዛኪስታንን ንግዳዊ ስምምዕ ፈሪመን። ጸጥታ ዞባ ማእከላይ ምብራቕ ንምውሓስ ዝዓለመ ኣህጉራዊ ዋዕላ ኣብ ፖላንድ ይካየድ ኣሎ። ኣብ ሆስፒታል ደቀምሓረ ዝወሃብ ኣገልግሎት ሕክምና ዓይንን ስንን ንምስፋሕ ጻዕርታት ይካየድ ከም ዘሎ ሰብ ሞያ ጥዕና ገሊጾም። ሓኪም ስኒ ዶክተር ኤፍረም ካሕሳይ ንኤሪና ኣብ ዝሃቦ ሓበሬታ፣ ኣብቲ ሆስፒታል ዝርከብ ክፍሊ ሕክምና ስኒ ብመሳርሕታቱን ዓቕሚ ሰቡን ካብ ግዜ ናብ ግዜ ምምሕያሽ የርኢ ከም ዘሎ ብምግላጽ፣ ኣብዚ ግዜ እዚ ኣገልግሎት መጥባሕቲ ከምኡውን ብሓገዝ ዲጂታል ኤክስሬይ ንቆልዑ ናይ ምምላእ ኣገልግሎት ከም ዝህቡ ኣብሪሁ። እቲ ኣገልግሎት ኣብ ውሽጢ ሆስፒታል ከይተሓጽረ ኣብ ኣብያተ ትምህርቲ ብምኻድ እውን ሕክምናዊ ኣገልግሎት ከም ዝህቡ ብምግላጽ፣ ተገልገልቲ ኣቐዲሞም ናብ ኣስመራ ብምኻድ ክረኽብዎ ዝጸንሑ ኣገልግሎት ኣብዚ ግዜ እዚ ብቐረባ ኣብ ከባቢኦም ይረኽቡ ምህላዎም ኣረዲኡ። ሓኪም ዓይኒ ልዋም ተስፋልደት ብወገና፣ ኣብ ንኡስ ዞባ ደቀምሓረ ገኒኖም ዝረኣዩ ሕማማት ዓይኒ፣ ቁጥዐ ዓይንን ሓበላ ዓይንን ምዃኖም ጠቒሳ፣ በብደረጅኡ ፍወሳ ከም ዝግበር ሓቢራ። ብዘይካዚ ናብ ዝተፈላለየ ዓድታት ብምንቅስቓስ ምስ ዓይኒ ዝተኣሳሰር ሕማማት ንዘለዎም ነበርቲ ሕክምናዊ ረድኤት ከም ዝግበር ሓቢራ። ብፍላይ ድማ ትራኮማ ብዞባን ንኡስ ዞባን ብዝተገብረ ምዕዳል መድሃኒትን ጎስጓሳትን ተርእዮ እቲ ሕማም ናብ ዝተሓተ ደረጅኡ ከም ዝወረደ ገሊጻ። እቶም ሰብ ሞያ ኣብ መወዳእታ፣ ጽሬት መሰረታዊ ምክልኻል ሕማማት ብምዃኑ፣ ሕብረተሰብ ጽሬት ከዘውትር፣ ጸገማት ምስ ዝፍጠር ድማ ተቐላጢፉ ናብ ትካል ጥዕና ክመጽእ ኣዘኻኺሮም። ተገልገልቲ ኣብ ዝሃብዎ ርእይቶ፣ ጎኒ ጎኒ እቲ ኣብቲ ሆስፒታል ዝረኽብዎ ዘለዉ ኣገልግሎት ብሰብ ሞያ ንዝግበረሎም ሓልዮት ድሕሪ ምምስጋን፣ ምስ ብዝሒ ተገልገልቲ ኣብ ክፍሊ ሕክምና ዓይኒ ዝረአ ጽበት ህንጻ መፍትሒ ክድለየሉ ተላብዮም። ኣብ ከተማ ጊንዳዕ ብኮም ዝተወደበ ኣብ ምፍዋስ ማይ ኩዖታትን ጽሬት ኣከባብን ዘተኮረ ኣድማዒ ማእቶታዊ ንጥፈታት ተኻይዱ። እቲ ሰሙናዊ ክልተ መዓልቲ ብምውፋር ዝተኻየደ ወፍሪ ኣብ ክንክን ኣከባቢ ልዑል ኣገዳስነት ከም ዘለዎ ዝሓበሩ ኣመሓደርቲ ምምሕዳራት ከባቢ፣ መዓልታዊ ልዕሊ 100 ሰባት እናወፈሩ የካይድዎ ከም ዘለዉ ገሊጾም። እቲ ወፍሪ ክሳብ ክራማት ከበሳ ዝጅምር ክቕጽል ምዃኑ ብተወሳኺ ሓቢሮም። እዚ ድምጺ ሓፋሽ ኤርትራ እዩ። ኣብ ናይጄርያ ጎስጓስ ፕረዚደንታዊ ምርጫ ኣብ ዝካየደሉ ዝነበረ እዋን ብዝተኸስተ ጽቕጥቅጥ ዓሰርተታት ሰባት ከም ዝሞቱ ማዕከናት ዜና ሓቢረን። እቲ ሓደጋ ኣብቲ ምርጫ ንኻልኣይ እብረ ዝወዳደር ዘሎ ፕረዚደንት መሓማዱ ቡሃሪ ንደገፍቱ መደረ ኣብ ዘስምዓሉ ዝነበረ እዋን ከም ዘጋጠመ ናይ ቀረባ ተዓዘብቲ ገሊጾም። ፕረዚደንታዊ ምርጫ ናይጄርያ ዝመጽእ ቀዳም 16 ለካቲት ክካየድ ተመዲቡ ኣሎ። ጸጥታዊ ዘይምርግጋእ እታ ሃገር ነቲ ምርጫ ብኣሉታ ክጸልዎ ከም ዝኽእል እዮም ተንተንቲ ፖለቲካ ዝገልጹ። ሩስያ፣ ኢራንን ካዛኪስታንን ናጻ ንግዳዊ ስምምዕ ተፈራሪመን። እቲ ስምምዕ ላዕለዎት ሰብ መዚ ሰለስቲአን ሃገራት ቅድሚ ሳልስቲ ኣብ ከተማ ሞስኮ ኣብ ዘካየድዎ ርክብ እዩ ተፈሪሙ። እዚ ኣብ ቀረባ መጻኢ ተግባራዊ ከም ዝኸውን ዝተሓበረ ስሉሳዊ ስምምዕ፣ ብሃገራት ምዕራብ ኣብ ልዕሊ ሩስያን ኢራንን ንዘሎ ቁጠባዊ ጸቕጢ ብኸፊል ከህድኦ ከም ዝኽእል ተንተንቲ ቁጠባ ይሕብሩ። ኢራን ካብ ሩስያ ከተእትዎ ዝጸንሐት መጠን ስርናይ ወርሓዊ ናብ ኣስታት 1 ሚልዮን ኩንታል ክብ ከተብሎ ወጢና ከም ዘላ ዝጠቐሱ ጸብጻባት፣ እዚ ስምምዕ እዚ ነቲ ውጥን ድፍኢት ክፈጥረሉ ከም ዝኽእል ይገልጹ። ኣብቲ ስምምዕ እንተዘይተገልጸ እኳ፣ ሰለስቲአን ሃገራት ብናይ ባዕለን ባጤራ ክጥቀማ ከም ዝኽእላ እዩ ዝግለጽ ዘሎ። ኢራን ንሩስያን ጎረባብታን ናብ ዝሓቁፍ ብዩሮ ኤስያ ዝፍለጥ ቁጠባዊ ምትእኻብ ክትጽንበር መደብ ከም ዘለዋ ብተወሳኺ ተሓቢሩ። እታ ሃገር ምስቲ ኣብ 2015 ዝተመስረተ ንሩስያ፣ ካዛኪስታን፣ ቤላሩስ፣ ኣርሜንያን ክርጊስታንን ዝሓቁፍ ዞባዊ ምትእኻብ ናጻ ንግዳዊ ዞባ ንምምስራት ኣብ ዝሓለፈ ዓመት ከም ዝተሰማምዐት ጸብጻባት ይገልጹ። ኣሜሪካ ዝወደበቶ ጸጥታ ዞባ ማእከላይ ምብራቕ ንምውሓስ ዝዓለመ ኣህጉራዊ ዋዕላ ትማሊ ኣብ ፖላንድ ተኸፊቱ። ኣብዚ ኣብ ከተማ ዋርሶ ዝቃናዕ ዘሎን ሰበ ስልጣን ልዕሊ 60 ሃገራት ዝሳተፍዎ ዘለውን ዋዕላ ጉዳይ ኒውክለሳዊ መደባት ኢራን ዝዓበየ ኣርእስቲ ኮይኑ ከም ዘሎ ተሓቢሩ። እዚ ከምዚ ኢሉ እንከሎ ኣብዚ ናይ ክልተ መዓልታት ዋዕላ ጀርመንን ፈረንሳን ዝርከበን ወሰንቲ ሃገራት ኤውሮጳ ዘይምርካበን መዛረቢ ማዕከናት ዜና ኮይኑ ኣሎ። እተን ዘይተሳተፋ ሃገራት እቲ ዋዕላ ብቐንዱ ኣብ ልዕሊ ኢራን ጸቕጢ ንምፍጣር ዝዓለመ ምዃኑ ብምውቃስ ተሳትፎአን ከም ዝሰሓባ እዩ ዝቃላሕ ዘሎ። ምስ ኢራን ከካይዶ ዝጸንሓ ንግዳዊ ንጥፈታት ክቕጽሎ ምዃነን ክሕብራ ዝጸንሓ እዘን ሃገራት እዚአን ኣብ ልዕሊ ኢራን ዝግበር ቁጠባውን ዲፕሎማስያውን ጸቕጢ ክቃወማ ከም ዝጸንሓ ጸብጸባት ይሕብሩ። ንኣጀንዳ ናይቲ ዋዕላ ዝተቃወመት ጸሓፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ፌደሪካ ሞጎሪኒ ከም ዘይትሳተፍ ኣቐዲማ ሓቢራ እያ። ኣብቲ ዋዕላ ዝሳተፍ ዘሎ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ዝመጽእ ዓርቢ ናብ ከተማ ብራስልስ ብምኻድ ብዛዕባ እቲ ጉዳይ ምስ ሞጎሪኒ ክራኸብ መደብ ከም ዘለዎ ተገሊጹ። ኣብ መወዳእታ ዝኸበርኩም ሰማዕትና፣ ኣብ ቤልጅም ትማሊ ዝጀመረ ብማሕበራት ሰራሕተኛታት ዝተወደበ ስራሕ ደው ናይ ምባል ኣድማ ማሕበረ ቁጠባዊ ጸገማት ከም ዝፈጠረ ተገሊጹ። ብሰንኪ እቲ ኣድማ ኣማኢት ናይ ነፈርቲ በረራ ጠጠው ከም ዝበለ ክግለጽ እንከሎ፣ ንጥፈታት መጓዓዝያ ባቡር ምድሪ እውን ብፍርቂ ከም ዝጎደለ ሰብ መዚ እታ ሃገር ሓቢሮም። መንቀሊ ናይቲ ኣድማ ወሰኽ ደሞዝ ክግበር ዝጠልብ ምዃኑ ተገሊጹ ኣሎ። መንግስቲ ቤልጅም ነቲ ኣድማ ንምህዳእ ክወስዶ ብዛዕባ ዝኽእል ስጉምቲ ዛጊት ዝኾነ መግለጺ ከም ዘይሃበ ተሓቢሩ ኣሎ። ዝኸበርኩም ሰማዕትና፣ ዜና በዚ ይፍጸም።